development plan for Africa is presented as a plan Marshall. It seeks to fulfill two ambitions. Prime Minister Giorgia Meloni's speech at this summit contained a lot of the big agreements on action from African countries at the border. The new ናርዲት ህግደፍ ወይ መንግስት ኤርትራ ጥራሕ እዩ ጸላእ ጌርካም ሐሳብ ጌጋ እዩ I am proud of my country and my flag, everything. I'd like to say only thank you very much for the support, everything. I love it. أرحنا بزا هجم خلدا جمت تغصغام صابرمتا معبر سراويت عزلام لو مدى بتاتن كايون فانو يعجبهم عدا سلام تخطاتلتنا نايز channel كما تخونو سناي كتكونو ناي وتر من يوتيو امبار لو مون قطار سناتنا بزعبا اب روما كونفرنس ناي ايطاليا افريكا سميت استبهله ببزح معكنا زينا استفلالي ريبورت يوهبون يزتيلونا لو مچم طليان 5.5 بليون اورو نابز بروجكت زي ناب افريكا انفست تقبر كم تدل جليس الله سو قليل ገንዘብ አይኮነን በደረጃ ናይ ጣሊያን ክትሪዮ خلغ ልዕሉ ኩሉ ድማ ኣብቲ ስምምዕ ኤውሮፓ ሕብረት በሙሉ ኃይል ክሳተፍ በቲ ናይ 150 ቢልዮን ግሎባል ጌትዌይ ኢሎም ዝፀውዕዎ ናይ ኢንቨስትመንት ፕሮጀክት ሓሳብ ዘለዎም ምስኡ ኣተሓሒዝካ ክትሪዮ ከለኻ ዋላ እኳ ምስቲ ናይ ኤውሮፓ ተወዳዲሩ ንእሽተይ ተመሰለ ብግዲኡ ግን ኣገዳሲ ኢንቨስትመንት ክኸውን ከም ዝኽእል መገንዛብ የድሊ ሶ ነዚ ክንሪኦ ኢና معكنا زينا جن بكل من قد أوروبيان كمزي أمريكان أوروبيان كمزي عبيت قدرتات مدير باي مجمر يوم يكونن exactly in times دليل لو كن رينا من تايم ينفسوا قبروا زلوا دليل لو كم تبع فهم زبلوا زلوا ديو بدحر مجارجة استحب اللو ديو حبرة أفريقيا خنتايلو ما راح أفريقيا وزنا بروخ استفل على ريتو هيبا مالو نسون كن رينا بزعبا أبوين بزوج الزرب حبريتا متسيلو بزعبات تيزتو وصدوش اللمات قندو دما تجارو I think كم تايست بجسيو زجرم حبريتات سيكم لهم زحات بحدا خنرينا I'm really shocked بزعبون نتزلو زمدناتاتون عبد سلوا كل وزخلي مغنياتو مسرتاوي لو محساب زدليو غيني سمعني مسوس تحاز قداينا سوماليا باي أبال بايتونا أمريكا سومالاوي زبالة تخن سمينا زخنا عن تجوه بوليتيكا انتاي مالتيو كرينا بعبيو نتكون تقدم بتاريخ تمريسنا perspective من قبل لكم فتنينا so first of all اسكا بزيا ريبورت نجمر what is the goal here in terms of the low بزيا نفلت كنجمرينا قد ما جماريكم كل جزيا لايك قبروا support قبروا please ناتكم حاجة زي قداسيو thank you. To Italy now, where Prime Minister Giorgia Meloni is faced with two challenges: stopping illegal immigration and ensuring a steady supply of energy. And she has zeroed in on one candidate that can potentially solve both: Africa. So, طليان كلتا عبيت بدوهتات اللوا معاد بدوهتات ندي زلوا بمسرت تقم بدوهتات ناي طليان بفلاي دما ناي جورجيا ميلوني اتمرحو زلا بارتي بسلطان زلو الامانات تاينيرو زين ترغيبه كم سالكمي رايت وينج وي كا يماناي كن في بارتيو ناب سلطان امتي وازلو سلازي يماناي كن في مالت دما قبل على تكالو زلو اجندا قدامي قبل على سدتنياتات سدتنياتات بفلاي زي حقاو سدتنياتات ببحر زمصو بخالو زمصو ترير تعزبتي ويكا ترير سقمت كوزوز دليو هذا أجندة ناتاسو كون كله تخلي دما تليان نتي إقتصادي عبد سجم كين وزلو كما كان أوروبا إنرجي ويكا تعاتيو كل يوم نتبت دما بحنت أمنين بحنت جغراف نخلت عفدي وجلز بحال لك عكم دما كل يوم بحنت سميت بحنت أجباب كتهرمن تخل كوينات سميع والو نسدما أفريقيا يو يا تبل دلا سكالسن بخمي يوزي تكبر أو نتنا تكون صغير. Prime Minister Meloni wants to work with African nations. She's hosting a summit in Rome, an Italy-Africa summit, to get them on board. She insists that her approach is quote-unquote non-predatory and that it will be a win-win for both sides. But when it comes to Europe and their fraught history, Africa would do well to be wary. Our next report. So, that's very brilliant. And then بخمي كاميرا باوين وصل زبالة حوريتا كم تصدلي. So, أتي علامة بعبي كنت زارب كلا عزيز نقبر زلنا نخلتيو win-win situations أغالى زي بزوج زي عم تسمعوا بسممة عم negotiations أبي أحمد ومزوج زي تكمل غالية من البات كلا الإنجليش لزخونتي مثلا ني بزحاتي تكملهم win-win situation كلتيو زخص بلو سممة يوم زبلو زلو
እንታይ ግን ኢላሳ ናይ ኤውሮጳን ኣሜሪካን ታሪክ ምልሲልካን ታሪኻ ግን ኣፍሪካውያን ክጠራጠሩን ተጠንቂቆም ክሪእዎን ግዴታ ኣለዎም ምክንያቱ ታሪኾም ሓንቲ ነገር ዘብርሃሎም እንተሎ ምስ ኤውሮጳውያን ዝገብርዎ ስምምዕ ከምቲ በቃሎምን ብኣፎምን ዝብልዎ ዘይኮነ ኣፍተር ኦል ንድሕሪት ተመሊስና ቅዱስ መጽሓፍ ሒዞም ከም ጊላዩ ዝገበሩና ሕብረተሰብ ከም ምዃኑ ከም ዝኾኑ ሰባት እጅውን ካብኡ ፍልይ ዝበለ ባህሪ ዘለዎምን ኣካይዳ ዘለዎምን ከም ዘይኮኑ ንርኢ ኣለና ስለዚ ኣፍሪካ ጥንቃቐ ከም ዘድልያ ነዚ ነገራት እዚ ጥልያን ጌራቱ ዘላ እውን ሕብረት ኣፍሪካ እውን ገለ ነገር ኣምሊቑሎ ካብ ምንታይ ዝመፀ ይሱ እውን ክንርኢና so let's continue the hand anyway. Leaders from about 25 African nations descended upon Rome today. There were officials from the United Nations and European Union as well, as were representatives from the World Bank. All these delegates went to Italy's historic Senate building. By the way, ኣብዚ ስምምዕ እዚ ጥልያን ያ ጌራቶ ኢና ንብል ዘለና እምበር again ኩሉ ግዜ ክርዳእና ኣለዎ ጥልያን ክልተ ጆርጅ ሜሎኒ ኣብዚ እዋን እዚ ሰለስተ ቆቢዒ ዘለዋ ኣብ ርእሳ ኢልና ሓደ ፕራይም ሚኒስተር ናይ ጥልያን እያ ካልኣይ ፕሬዚደንት ናይ G7 እያ ከምኡ ድማ ንኤውሮጳዊ ሕብረት ወኪል እያ ዳርጋ ውክልና ናይ ኤውሮጳዊ ሕብረት እውን ወሲዳ ኣላ ክንብል ንኽእል ከም መንፅሩ ብድሕሪ መጋረጃ ወርልድ ባንክ ኣሎ IMF ኣሎ ካልኦት ኩሎም ቶም ዓበይቲ ትካላት ናይቲ ምዕራባዊ ዓለም ብድሕሪ መጋረጃ ዝሰርሑ ብምሎም ኣብቲ ኣኼባ ተሳቲፎም ነይሮም as a matter of fact መብዛሕትኦም መራሕቲ on the sideline ናበሉ ይራኸቡ ነይሮም ፕሬዚደንት ኢሳያስ እውን ምስ ገለገለ ተራኺቡ ነይሩ ፅንሂ ኢለ ከሪአኩም እየ ሓበሬታ ክበኩም እየ ብዛዕባኡ መጀመርያ ግን ኣብቲ ሜይን ኣርእስታት ክናቱ ስለ ዘለኹ እየ To discuss an ambitious new plan, a scheme Italian Prime Minister Giorgia Meloni has dubbed the Mattei Plan. Named after Enrico Mattei, the founder of Italy's state-owned energy company, Eni. Our future inevitably depends on the future of the African continent. That's why we have decided to launch an ambitious program of interventions that is capable of helping the continent grow and prosper starting from its immense resources. All this is the backbone of the Italian... So, እዚ ኣሪና ኣለና ክመለሶ ኢና መጀመርያ ብኻልእ መንገዲ ብናይ ቱርክ ሪፖርት ከመይ ገይሮም ርዮሞ እዚ ብኩሉ ትዕዝብቲ ክንሪኦ ኢና ሓደ ዓይነት ሓበሬታ ከምዘየለ ክንፈልጥ ክንክእል ኣለና ብናይ ኣፍሪካ ሪፖርት እውን እንታይ ከም ዝመስል ክንሪኦ ኢና ብናይ ቻይና ሪፖርት እውን ነቲ ሓበሬታ ብዝተፈላለየ ትዕዝብቲ ታሪኻ ጥራይ ክርዳእካ ዝኽእል 100 years ago, a meeting between the leaders of Italy and Eritrea would have made for a fraught affair. So, እዛ ቪድዮ እዚኣ ድማ ብቲኣርቲ ናይ ቱርኪ እንታይ ኢሎማ ቅድሚ 100 ዓመት ኤርትራ ምስ ጥልያን ክትራኸብ ከላ ፍሉይ ነገር ምኾነ ነይሩ ምክንያቱ ካልኦት ክልተ ሃገራት ምኾኑ ነይሮም ኣብዚ እዋን እዚ ክንሪኦ ከለና ግን ጥልያን ድሕርቲ ነዊሕ ታሪክ ዘለዋ ኤውሮጳ ድማ ጥልያን እኳ ንብል ጥልያን እኮ ከም ገዛኢት ክንሪኦ ከለና ኣብ ኤርትራ ኣብ ኣፍሪካ ካብ ዝነበሩ ዝገዙ ዝሓሸት ኣብ ኤርትራ ኣካይዳ ዝነበራ ንኤርትራውያን ሓልዮም ደንጊፆም ዘይኮኑስ I think ግርህና ስለ ዝነበሮም ንሓዋር ኣብ ኤርትራ ዝነብሩ ስለ ዝመስሎም ዝነበረ ብዙሕ ኢንቨስት ዝገበሩ እዮም ኣብ ኤርትራ ስለዚ ኣብ መንጎ ክልተ ሃገራት ኣዝዩ ስፔሻል ዝኾነ ርክብ ዝነበረን እዩ ኣብ ዝሓለፈ ግን ጥልያን ኣብቲ ኩናት ዓለም ተሳዒራ ስለ ዝወፀት ኣብ ኤርትራ ዝነበራ ፅልዋ ጠቕላላ ይሃሲሱ ምናልባት ፅንሂልና ክንሪኦ ኢና ግዜ እንተረኺብና ብናይ ጀነራል ስብሓት ፍሬም ብዛዕባ እዚ ኩነታት እዚ ከምፃልኩም ክፍትኒ ጥልያን ንመን ካሕሳ ከፊላ ነይራ ምናልባት But a century after aggressively colonizing parts of Africa, Italy's Prime Minister Giorgia Meloni is now styling her country as the continent's savior. Hosting an international summit for Africa at the Italian Senate in Rome on Monday, Meloni depends on Africa's future. We know this and want to do our part, which is why we've launched an ambitious program of interventions that can help the continent grow and prosper from its immense resources. This is the backbone of the So, ሕጂ ናብቲ ሪፖርት ናትና እንታይ ከም ዝተኻየደ እዚ ናይ ኣፍሪካ ኒውስ እዮም ከመይ ገይሮም ኣናላይዝ ገይሮም ብፍላይ ኣብ ወንበር ናይ ሕብረት ኣፍሪካ ዝበሎ ኣገራሚ ክንሪኦ ኢና Italy's development plan for Africa is presented as a plan Marshall. It seeks to fulfill two ambitions, reducing illegal migration through economic prosperity and transforming Italy into a key energy supply hub. If the head of the UN Migration Agency warned against scaling down rescue missions on the Mediterranean, she welcomed the summit on Monday. The fact that the conversation is not actually all about migration, but about how you drive better development outcomes, how you invest in green energy, how you invest in job training, that is a much more effective way of dealing with migration. ሓላፊት ናይ ኢሚግሬሽን ወይ ከዓ ናይ ማይግሬሽን ሓላፊት ናይ UN እዚኣ እንታይ ትብል ዘላ እቲ ሓሳብ ብዓብዩ እቲ ኮንፈረንስ ወይ ከዓ ሰሚት እቲ ዋዕላ ዝግበር ዘሎ ብዛዕባ ከመይ ጌርካ ንስደተኛታት ጠጠው ተብሎም ዘይኮነስ ከመይ ጌርና ዕድላት ፈጢርና ነቶም ስደተኛታት ኣብ ዓዶም ኮፍ ክብልሉ ዝኽእሉ መንገዲ ወይ ከዓ መድረክ ክፍጠር ይኽእል ዝብል ኣርእስቲ ብምዃኑ ጥራይ ኣዝዩ ዕጋበት ዝበካ እዩ ምክንያቱ ሓፁር ጌርካ ይኮንካን ክትክልክሎም ዘለካ ኣብቲ ዘለዎ
ግራት ፈጢርካ ዕድል ፈጢርካ opportunity ፈጢርካ ንሳቶም ኮፍ ክብልሉ ዝኽእሉ ኩነታት ተረኺቡ እቶም መንእሰያት ንስደትን ናብ ባሕርን ዘቕንዕ ምኽንያት እውን ኣይመሃለዎን ዝብል ሓሳብ እያ ትዛረብ ዘላ እዚ ብዓይኒ UN ብዓይኒ ገለ ክትሪኦ ከለኻ ብዓይኒ ጣልያናውያን ከ ማለት ሜሎኒ ነዚ ኩነታት ተቕርቦ ዘላ ምናልባት እቲ ቀንዲ ፓርትናታ ወይቲ ኮንሰርቫቲቭ ፓርትናታ ትፅቢት ናቱ እንታይ እዩ ካብ ከምዚ ጣልያን ኣብ ቁጠባዊ ክራይሲስ ከላ ክንዚ 5 ቢልዮን ብዓይኒ ኣፍሪካ ብዙሕ ገንዘብ ኣይኮነን ብዓይኒ ጣልያን ክትሪኦ ከለኻ ቀሊል ገንዘብ ኣይኮነን ስለዚ ኣብ ሙሉ ኣፍሪካ 5 ቢልዮን is not a lot of money ክትሪኦ ከለኻ ቻይና ብሓደ ፕሮጀክት ጥራይ ኢንቨስት ትገብር ከላ ክንምንታይ ኢንቨስት ከም ትገብር ምፍላጥ የድሊ ኣብ ኬንያ መንገዲ ባቡር ገለ ክትሃንፅ ከላ ጥራይ 4 ቢልዮን ገለ ዋጉ ስለዚ ምስ ናይ ቻይና ምስ ናይ ካልኦት ራሽያ ኣብ ከምዚ ዓይነት ሰሚት ክገብር ከሎ 20 ቢልዮን 30 ቢልዮን ፕሮሚስስ ይዝኣቱ ነይሩ and in history ናይ መብዛሕትኡ ግዜ ናይ ራሽያ ናይ በዓል ቻይና ፕሮሚስስ ወይ መብፃዕታት የተግብርዎ እዮም ምክንያቱ ምዕራባውያን ዓለም ኩሉ ግዜ እናተኸታተሉ ስለ ዝፀርፍዎምን ዘዳኽሞምን ጥራይ ዘይኮኑስ ንሳቶም እውን ናቶም ትራክ ሬከርድ ናቶም ሽሞምን ናቶም መብፃዕን ከተግብሩ ስለ ዝደልዩ በንፃሩ ኣሜሪካ ይኹን ኤውሮፓ ዓበይቲ ቁፅርታት ምድር ባይ ተመሊስካ ግን ዘይምግባር ልዕሊ ኩሉ ድማ ሚድያ ብዛዕባ ከምዘይ ይዛረብካ ስለ ዝገብሩ ብከምዚ ንነዊሕ ይኸዱ ፀኒሖም እዮም እስኪ ሕጂ ብናይ ጣልያን ዓይኒ ክንሪኣ ኢና ብናይ ሓላፊት ናይ migration ጽቡቕ ምዃኑ እዩ ዝንገር ፀኒሑ pressures than just talking about how do we stop people from crossing the Mediterranean. The Secretary General of one of the main non-profit Italian development foundations in Africa said the proposed Mattei plan would reduce migration only in the long term. The Mattei plan decree already speaks of a 4-year horizon. We can consider this as a medium-term horizon, but to have an impact in African countries, especially from the point of view of education, meaning the training of new generations from an educational point of view, for that we need at least a 10-year horizon to have results. Then clearly in the short term, you can activate tools to manage the migration phenomenon more than... So እንታይ ይብሉ ኣለዉ እዚኦም ከ ብሓፂሩ እዚ ናይ ማቴዮ ፕላን ወይ ከዓ እዚ ናይ ብጆርጅ ሜሎኒ ተገይሩ ዘሎ ፕላን ወላ እኳ ፅቡቕ እንተኾነ ውፅኢት ናቱ ወይ ፍረ ናቱ ንክንርኢ ብውሕድ 10 ዓመት ክትፅበለካ ምክንያቱ ኢንቨስት ጌርካ እንተትገይሩ ማለት እዩ ውሽጢ 10 ዓመት ገለ ውፅኢት ከምፃልካ ዝኽእል ንሕና እንደልዮ ዘለና ኣብ ውሽጢ ወርሒ ክመፅእ ዝኽእል ውፅኢት ናይ ስደተኛታት ጠጠው ከብልዎ ስለዚ ታሽም ናይ ስደተኛታት ናይ ጣልያን ወይ ከዓ ብዓይኒ ጣልያናውያን ክንሪኦ ከለና ሓንቲ ዕላማ እያ ዘላቶም ከመይ ጌርካ እቲ ስደተኛ ዘይሕጋዊ ስደተኛ ዝመፅእ ዘሎ ጠጠው ነብሎ እያ ትብል ዘላ ባይ ደ ወይ ዘገርም ክፋል ናቶም ሲ ኣዚፍ ኩሉ ፀገሞም ብስደተኛ ዘጋጥም ዘሎ እዩ ዝመስሎም ዘሎ መብዛሕትኡ ስደተኛታት ኣብ ጣልያን ዝኣቱ ግን ገዲፎም እዩ ዝኸይድ ኣብኡ ጠጠው ኣይብልኒ ጀርመን ብዙሕ ግዜ እዮም ዝኸስዎም ኣብዚ እዋን እዚ ስደተኛታት ይመፁ ምዕራባኹም ተኮፍ ብሉ እዮም ንሕና ደይኮንና ንስከሞም ዘለና ኢላ ጀርመን ንጣልያን ክትሕግዛ ኣይትደልን እያ ንኣብነት ኣብ መንጎንሲ ብዙሕ ምሰሓብ ኣሎ ከምኡውን ካልኦት ሃገራት ማለት እዩ ስለዚ ጣልያን እቲ ዘለዎም ናይ ቁጠባ ፀገም ናቶም ውሽጣዊ ፀገም እምበር ዘይሕጋዊ ስደተኛ ዝፈጠሮ ኣይኮነን ስለዚ ኣብዚኣ እውን ንፁር ክኸውን ኣሎ ባት ኩሉ ግዜ የማናይ ክንፊ ወይ ከዓ እዞም ራይት ዊንግ ዝበሃሉ እቲ ኩሉ ፀገማቶም ናብ ስደተኛታት እዮም ኣውትሶርስ ገብሮ ወይ ናብኦም እዮም ዘሰጋግርዎ ምክንያቱ ሽግርካ ኣነ ሽግር ባዕለይ ፀገመይ እዩ ኢልካ ክትፈትሕ ከቢድ ስለ ዝኾነ ኩሉ ግዜ እንታይ ክትገብር ነቲ ናትካ ስኬፕ ጎት ይብሎ ፕሬዚደንት ኢሳያስ መህደሚ ናይቲ ፀገማትካ ወይ ከዓ ምኽኒት የድልየካ ነዚ ስደተኛ ድማ ከም ምኽኒት እዮም ዝጥቀምሉ ስለ ዘለዉ ስለዚ እዚ ናይ ማቴዮ ፕላን ናይ ጆርጅ ሜሎኒ ፍረ ክህልዎ ኣይኮነን ጣልያን ጥቕሚ ዘለዎ ኣይኮነን ዝብል ርእይቶ እዩ ዘለዎም ጣልያናውያን Managing means to create legal, authorized, regular migration flows. I don't believe this plan can contain the migration phenomenon in the short term. I think it's unlikely. The African Union Commission Chair and the Deputy Chief of the United Nations insisted that changes were essential to realize the potential of Africa. At the halfway point of the 2030 agenda, progress on the Sustainable Development Goals is falling woefully short. Only 15% of the targets are on track to be met by 2030, and by any standard, that is a fail. With our dynamic and booming youth population, our wealth of critical minerals, and the vast renewable energy prospects in Africa, Africa could become a clean energy powerhouse and a digital service center. So, وكيلنا حبرة أفريقيا أبتوا على متى كم تجربة دماء بحفشة أفريقيا جين زجرمونا يكونن أبتنا تا جولس نايم عبالة كم تزدل خمسة اللي بفلا إدما أبتنا كلايمت بومبر ويكا بريزنت نايت كوميشن أوروبا حبرتون أورسولا فاندرلاين ونلا تنيرة
ካብቲ ኩሉ ቢልዮንስ ኢንቨስት ዝኸውን ዘሎ ኣብ ግሪን ኤነርጂ 2% ጥራይ ኣብ ኣፍሪካ ዝኸውን ዘሎ መንጻሩ ኣፍሪካ ድማ እቲ ኩሉ ነዚ ሓምላይ ጸዓት ዝበሃል ወይ ከዓ ግሪን ኤነርጂ ዝበሃል ዘድሊ ኩሉ ኣብ ውሽጢ ኣብ ከርሳ ዘለዋ እያ ፀሓዩ ይኹን ንፋሱ ይኹን ካልኦት ሮ ማቴሪያልስ ወይ ከዓ እቶም ሳዕቲ ዝርከቡ ማዕድናት ነዚ ሓድሽ ቴክኖሎጂ ዘድልዩ ድማ ኣብ ኣፍሪካ እዮም ዘለዉ ኩሉ ደኩም ድማ መንእሰይ ዝኾነ ህዝቢ ዘለዋ ብዙሕ ህዝቢ ዘለዋ ኮንቲነንት ክነሳእ again ከምቲ ዝደለግን ናይ ኢንቨስትመንት ሰሓብነት የብላን and the next great manufacturing hub of the world. 2,000 African leaders were in Rome for the summit, the first major event of Italy's Group of 7 presidency. Italian Green and opposition lawmakers criticized the Mattei plan, calling it a neo-colonial empty box. So ሓደ ካብቲ ብሕብረት ኣፍሪካ ምናልባት ኣብ ካልእ ቪድዮ እንተረኺባ ከምፃልኩም ኣበይ ከም ዘላ ይፈለጥኩን ሕብረት ኣፍሪካ ብእዋኑ ከም ዘይተነግሮ እዚ ናይ ጣልያን ፕላን እቲ ፕላን ድማ ንጹር ከም ዘይነበረ ምናልባት ሓንቲ ቪድዮ ላትኒ ተመሊሰ ከሪኩም ክፍትኔ ብዙሕ ክሪቲሳይዝ ዝገብርዎ ኣለዉ ከምቲ ዝድለ ግሉጽነት ከም ዘይብሉን እቲ ዝበሃል ዘሎ መብዛሕትታት ብፍላይ ሙሳ ፋኪ ዝተዛረበያ ነይራ ብኣፍካ ከምዚ ክነቢና ከምዚ ክንገብር ኢና ይበሃል ግን ኣብ ተግባር ግን ኣይንሪዮን ኢና እዚ ነገራት ስለዚ ክግበር ተኮይኑ እቲ ዝበሃል ዘሎ መብዛሕትታት ብትክክል ክግበር ክኽእል ኣለዎ ኢሉ ሓውሲ ቀስ ኢሉ ኢልዋ ዓዊሎም ሕብረት ኣፍሪካ ዓዊሉ ንክዛረብ ብዙሕ ትብዓት ዘይብሉ ኦርጋናይዜሽን እዩ ምክንያቱ እቲ ኦርጋናይዜሽን ንባዕሉ ብኣፍሪካውያን በዞም ምዕራባውያን ሃገራት ፋንደት ስለ ዝኸውን ብወገን ኤርትራ ፕሬዚደንት ኢሳያስ ኣብቲ ዋዕላ ዝተዛረቡ ኣይሰማዕናን ኣይሰማዕኩን ኣለኹ ሳብ ጃይረኸብኩም ስራብኩም ከብለልኩም ተዛሪቦም ድማ ተዛሪቦም ኣይፈለጥኩን ብሓፈሻ ግን ኣብቲ ሳይድላይን ኣብ ከምዚ ዓይነት ኮንፈረንስ ክኸዱ ከለዉ ናብቲ ኮንፈረንስ ጥራይ ኣይኮኑን ዝኸዱ ነታ ኣጋጣሚ ተጠቂምካ ኣብ 5-6 ሃገራት ኬድካ ዲፕሎማሲ ትገብር ኣብ ከምዚ ኩሎም ስለ ዝመፁ ዲፕሎማስያዊ ስራሓትካ ንኸተሳልጥ ይሕግዘካ እዩ ሓደ ካብኡ ድማ ኣብዚኣ ፀብፃብ መፅያ ነይራ እስከንስማያ ላይክ ግበሩ ፕሊዝ ሰፖርት ድማ ግበሩ ኢሳያስ አፈወርቂ ጎን ጎንቲ ብ28-29 ጥሪ ኣብ ከተማ ሮማ ዝተቃንዐ ዋዕላ ኣፍሪቃን ኢጣልያን ምስ ዝተፈላለዩ መራሕቲ ሃገራትን ሰበስልጣን ኢጣልያን ተራኺቡ ኣብ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘተኮረ ዘተ ኣካይዱ ልኡኽ ሚኒስትሪ ዜና ተዓገስ ፍረዝጊ ንዝለኣኾ ፀብፃብ ተስፋ ልደት መብራህቱ ፕሬዚደንት ኢሳያስ አፈወርቂ ጎን ጎን ዋዕላ መራሕቲ ኣፍሪቃን ኢጣልያን ትማል 29 ጥሪ ኣብ ከተማ ሮማ ምስ ዝተፈላለዩ መራሕትን ሰበስልጣን መንግስቲ ኢጣልያን ርክባት ኣካይዶም ፕሬዚደንት ኢሳያስ ምስ ፕሬዚደንት ፌደራላዊት ሪፐብሊክ ሶማል ሐሰን ሼክ ማሕሙድ ከምኡውን ምስ ፕሬዚደንት ኬንያ ዊልያም ሩቶ ኣብ ዝገበሮ ርክብ ኣብ ምዕባል ክልተኣዊ ዝምድናን ምትሕግጋዝን ሓበራዊ ኣገዳስነት ዘለዎም ጉዳያትን ምዕባለታትን ተዘራሪቦም ኣብቲ ዕለት ኣብ ሰዓታት ድሕሪ ቀትሪ ድማ ፕሬዚደንት ኢሳያስ ምስ ሚኒስተር ሕርሻ ውሕስነት መግብን ሃብቲ ገረብን ኢጣልያ ፍራንቸስኮ ሎሎሪንጋ ኣብ ዝገበሮ ርክብ ኤርትራ ኣብ እዋን መግዛእቲ ኢጣልያ ምዕቡል ትካላትን ትሕተ ቅርፅን መጓዓዝያ ወደባት ሕርሻን ኢንዱስትሪን ትውንን ከም ዝነበረት እንተኾነ መግዛእቲ እንግሊዝ ኤርትራ ብቁጠባ ርእሳይ ትኽእልንያ ብምባል ናጽነታ ንኸይትረክብን ብፌደሬሽን ምስ ኢትዮጵያ ንኽትቁረንን ብዝነበሮ እከይ ውጥን ንዝበዝሐ ካብቲ ዘመናዊ ትካላት ናብ ካልኦት ሃገራት ከም ዝሸጦ ነቲ ዝተረፈ ድማ ከም ዘዕነዎ ብምብራህ ካብ ዕንወትን ዝምታን መንግስቲ እንግሊዝ ዝተረፈ ኣብቲ ህዝቢ ኤርትራ ንናጽነቱ ኣንጻር መግዛእቲ ኢትዮጵያ ዘካየዶ ናይ 30 ዓመታት ብረታዊ ተጋድሎ ከም ዝዓነወ ኣብሪህዎም እቲ ዝወረደ ዕንወት ገዚፍ ከም ዝኾነ ዳግም ንምሕዋይ ድማ ኣብ መንጎ ክልቲአን ሃገራት እስትራቴጂያዊ ሽርክነት ክምዕብል ከም ዘድሊ ፕሬዚደንት ኢሳያስ ኣገንዚቦም ሚኒስተር ሕርሻ ውሕስነት መግብን ሃብቲ ገረብን ኢጣልያ ፍራንቸስኮ ሎሎሪንጊዳ ብወገኑ ብፕሬዚደንት ኢሳያስ ዝቐረበ ሓሳብን መብርህን ንምትግባር ሰፊሕ ኣፍልጦ ንምርካብ ናብ ኤርትራ ምብፃሕ ክፍጽሙ ምዃኖም ገሊጾም ፕሬዚደንት ኢሳያስ ኣብ መወዳእታ ብወገን ኤርትራ እቲ ማዕጾ ርሑብ ከም ዝኾነ ብምርግጋጽ ዕድመ ኣቕሪቦም ኣብ መንጎ ኣፍሪቃን ኢጣልያን ኣብ ዝተፈላለየ ጽላታት ብቐንዱ ድማ ኣብ ቁጠባን ትሕተ ቅርፅን ውሕስነት መግቢ ትምህርቲ ጥዕና ጸዓት ሕርሻ ሞያዊ ስልጠናታትን ባህልን ድልዱል ማዕርነታዊ ምትሕግጋዝ ንምምዕባል ዝዓለመ ብዕድመ መንግስቲ ኢጣልያ ዝተወደበ ዋዕላ መራሕቲ ኣፍሪቃን ኢጣልያን ድልድል ንሓበራዊ ዕቤት ብዝብል ቴማ እዩ ተቃኒዑ ኣብዚ ስምምዕ እዚ እንታይ ንርኢ ኣለና መጀመርያ ናራእናይ ክንከይድ let me go ክልተ ነገራት ሪና ሓደ on the sidelines እቲ ናይቲ ጂኦፖለቲካ ናይ ቀርኒ ኣፍሪካ ኣብ ግምት ብምእታው
ኣብዚ ቦታ እዚ ነቲ ነገራት ናብ ረስኒ ከይወሰድካ ኣብታ ቦታ እትያ ከይድካ ምስ ፕሬዚደንት ናይ ሶማል ከምኡውን ፕሬዚደንት ናይ ኬንያ ምርኻብ ኣዝዩ ኣገዳሲ ነይሩ ንኤርትራ እዚ ከዓ ነቲ ዘለዋ ጂኦፖለቲካዊ ምስ ግብፂ ምስ ኬንያ ምስ ሶማልያ ዘለዋ መሊሳ ሶሊዲፋይ ይብሎ ወይ ከዓ መሊሳ ተትርረላ እዚ ድማ ኣገዳሲ እዩ ብኸመይ ኣገዳስነት ዘሎ በቲ ሓደ ወገን ፕራይም ሚኒስተር ኣቢ ምስ ናይ ሶማልያ ርክብ ክገብር ብዙሕ ከም ዝፀዓረን መርገፂኻ ከይቀየርካ ርክብ ኣገዳስነት የብሎም ብምባል ፕሬዚደንት ናይ ሶማልያ ከም ዝኸተቶ ኣብ ትዊተር ብዙሕ ግዜ ይሕበር ኣሎ ስለዚ በቲ ሓደ ወገን እቲ ዝግበር ዘሎ ኩነታት ነቲ ዘሎ ኩነታት ኤርትራ ናብ ሶማልያ ከይዳ ወይ ናብ ኬንያ ከይዳ ከራስን ስለ ዝኽእል ኣብዚ ዋዕላ እዚ ዘድሊ ጂኦፖለቲካዊ ምንቅስቃሳትካ ኣቐዲምካ ጎኒ ናይዚ ሰሚናር ተጠቂምካ ከተሳልጥ ትኽእል which is really good ነቲ ኣገዳስነት ናይዚ ሳሚት እቲ ናይ ቁጠባን ናይ ገለን ገዲፍካንቲ ጂኦፖለቲካ ረስኒ ኣብ ቀርኒ ኣፍሪካ ዘሎ ሓንቲ ፕሬዚደንት ናብቲ ተኸይዱ ነቲ ነገር ንላዕሊ ስለ ዝሰዶ ኣብዚ ሳይድ ላይን ኣብዚ ዋዕላ ኮይኖም ካልእ ነቲ ጂኦፖለቲካ ነቲ ሪጅናል ዝምድናታት ኬንያ ኣገዳሲት ሃገር እያ ንኤርትራ ግብፂ ኣገዳሲት እየን ክልቲአን ምስ ኣሜሪካ ዓብዪ ንኣሜሪካ ዓብዪ ኣገዳስነት ዘለወን እየን በዚ መንገዲ እዚ ገይራ ድማ ኤርትራ ነቲ ዘለዋ እገዳዊ ንምላይ ስዑድ ዓረብ ሳልሰይቲ እዚአን ካብ መጠን ንላዕሊ ኣገደስቲ እየን ኣቢ ድማ ኣይዞሌትድ ንክኸውን ማለት እዩ ንሶማልያ እውን ኣፍኮርስ ካልኣይ ርክብ የድልዮም ነይሩ እዩ very brilliant ፅብቕቲ next one was very powerful ምስ ሚኒስተር ናይ ሕርሻ ብምርኻብ ሓደ ኣገዳሲ ክፋል ናይ ታሪክ ንሰመፀን ኢና ኤርትራ ኣብ ዘበነ ጥልያን እኹል ዝኾነ ተተቕርፂ ከም ዝነበራ ኣብ ኣፍሪካ ድማ መበል ቀዳማይ ወይ ካልይቲ ምስ ሳውት ኣፍሪካ ጥራይ ትወዳደር እታ ዝበለፀት ሃገርን እታ ዝማዕበለት ሃገርን እያ ነይራ እንግሊዝ ግን እንታይ ኢሉና ውራይ ኢሉ ነቲ ትሕተ ቅርፂ ናይ ኣፍሪካ ናይ ኤርትራ ብምስራቅ ኤርትራ ናፅ ሃገር ክትከውን ኣይትኽእልን እያ ብምባል ናብ ኢትዮጵያ ንክትምለስ ገይርዋ ዝገደደ ኢትዮጵያ ድማ ነተን ዝተረፋ ብምልእ እንተ ተቕርፂ ምናልባት ግዜ ተረኺበ ካብ ናይ ጀነራል ስብሓት ከምፃልኩም እየ ሓንቲ እምኒ ካብ ኤርትራ ኣብ ኢትዮጵያ ሓንቲ ቤት ትምህርቲ ክሃንፁ ተኮይኖም ሓንቲ ቤት ትምህርቲ ኣብ ኤርትራ ክዓፅው ኣለዎም ኢልካ ስለዚ ኩሉ ካብ ግዝኣት እንግሊዝ ክሳብ መወዳእታ ናይ ኢትዮጵያ ሃይለ ስላሴዮም ደርጊዮም ንኤርትራ ንምልማስ ኩሉ ዝከኣሎም እዮም ገይሮም ስለዚ ሃገር ካብቲ ዝነበራ ንታሕቲ ወሪዳ ሕጂ ግን ምስ ጥልያን ብቐጥታ ክሰርሕ ትኽእል እያ ምስ ጥልያን ድማ ሕማቕ ስምብራት ወይ ከዓ ልዕልትዮም ካልኦት ዋላ እኳ ኩሎም ገዛእቲ ትኾኑ ካብቶም ኩሎም ገዛእቲ ኣብ ርግፅ ጥልያን ዝሓሸ ገዛኢ ክኸውን ከም ዝኽእል ንኤርትራ ምስ ጥልያን ድማ ብቐጥታ ክሰርሕ ዝኽእል ተበግሶታት ክህሉ ከም ዝኽእል ንዓዖም ብምዕዳሞም ድማ ብሪልያንት ኢልያነ ሪሊ ጥልያን ካብዞም ኩሎም ኤውሮጳውያን ሃገራት ዋላ እኳ ሕማቕ እንተለዎ ብቁጠባ ብቐጥታ ምስ ኤርትራ ክሰርሑ ዝኽእሉ ፅቡቕ ታሪካዊ ሰረት ዘለዎም ብምዃኖም እሞ ከዓ ኣብ ትሕቲ ቅርፂ ኣዝዮም ንፍዓት እዮም ክሳብ ሕጂ እውን ሓያላት እዮም ኢቨን ምስ ቻይና እውን ክሰርሑ ዝኽእሉ እዮም ገለ ዝብል ካልእ ፕሮጀክት ሰሚዐ ነይረ ኣብዚ BRI ወይ ከዓ ቤልት ኤንድ ሮድ ኢኒሽቲቭ ምስ ቻይና ብሓደ ፕሮጀክታት ክሰርሑ መደብ ገይሮም ነይሮም ብፀቕጢ ናይ ኣሜሪካ ካብኡ ከም ዝወፁ እዩ ዝንገር ስለዚ እዚኣ ርክብ ናይ ፕሬዚደንት ኢሳያስ ምስቲ መንግስቲ ጥልያን ዝገበራ እሞ ከዓ ንዖም ንምዕዳሙ ዝገበሮ ኦፍኮርስ ቨሪ ካልኩሌትድ ምዃኑ ርዱ እዩ ግን ኤርትራ ናብ ፅቡቅ ገፃ ነዚ ኩነታት እዚ ድማ ብዝበለፀ መንገዲ ትጥቀመሉ ከም ዘላ ይነግረካ ሞር ዲቴይልስ ክመፅእ ከሎ ድማ ክነግር ካብቲ 5 ቢልዮን ኣበይ ናበይ ክኸይድ እዩ ንዝብል ፅንዒልና ክንሪኦ ኢና ብዲቴይልስ ከመይ ገይሩ እዩ ክኸይድ እቲ ገንዘብ ናበይ ይከብል ክንርኢ ክንፍትን ኢና but that's not the point for now. Next up there, a little bit more details allow video on Kate. For the whole of Europe. Russia's invasion of Ukraine in 2022 exposed a European weakness, its dependence on Russian oil and gas. Most European countries struggled to end this dependence when the war began. Rising energy costs led to a cost of living crisis and a scramble for alternate energy sources. But that episode seems to have given Meloni an idea. To turn to So እዚ ጥልያን ተበግሶ ዘላ ኢኒሽቲቭ ናይ ኤነርጂ ምስ ኣፍሪካ ከምኡውን ናይ ኢሚግሬሽን ንጥልያን ኣዝዩ ኣገዳሲ እዩ ከምዚ ድንጋፀ ወይ ንኣፍሪካ ንምድሓን ገለ ዘይኮነን ንዓታቶም ንኤውሮጳ ንጥልያን ድማ ልዕልማን እዮም ዘገድሳ ስለ ዝኾነ እዩ ስለዚ ኣብ ሎንግ ተርም ኢንቨስት ክገብሩ ይኽእሉ ዶም እዚ ናይ ኣብ ሓፂር እዋን ዘለዎም ፀገማት ካላርሲ እዩ እቲ አንቂዶሞ ዘለዎ ኩነታት ግን ከም ዝሃንደበ ዝተገበረ ዘይኮነስ ካልኩሌትድ ሙቭ ምዃኑ ምዝ ዘለዎም ኩነታትን ምስ ዝቕፅል ድማ ምስ ራሽያ ዘሎ ኩነታት ክቕየር ስለ ዝኾነ I think the project is very important. Africa to secure Europe's energy supplies. Meloni hasn't specified what type of energy, but it's known that fossil fuels are readily found in Africa. So it's ironic where her Mattei plan's funding is coming from. About $3.3 billion will be allocated by the Italian Climate Fund, out of a total of around $6 billion allocated under.
So ካብቲ 5 ወይ ከባቢ 6 ቢልዮን ንብሎ ዘለና እቲ 3 ቢልዮን ገንዘብ ካበይ ይመጽእ ካብዚ ኢታልያ ክላይሜት ፋንድ ዝበሃል ነቲ ክላይሜት ፕሮብለም ዘሎ ንዑ ንምብዳህ ከመይ ጌርና ክንፅዕር ንኽእል ዝብል ካብኡ ዝመጽእ ፋንድ ይኸውን እቲ ካልእ ከዓ ዴቨሎፕመንት ኮኦፐሬሽን ሪሶርስስ ዝብል ከዓ ንምዕባለን ንሽርክነታትን ዘገድስ ካብኡ ክመጽእ ምዃኑ እቲ ገንዘብ ስለዚ ከመይ ዓይነት ካበይ ዝመጽእ ሶርስስ ምዃኑ እቲ ገንዘብ እውን ይነግር ማለት እዩ All of this money isn't just for energy projects. Some will apparently be earmarked for education, training, health, agriculture and water. So right, exactly. እቲ ገንዘብ ድማ ኩሉ ናብ ኤነርጂ ናብ ፀዓትን ዝኸይድ ደይኮነስ ብሓፈሻ ኣብ ትምህርቲ ኣብ ብቅዓት ናይ ሰባት ንምልዓል ኣብ ጥዕና ኣብ ሕርሻ ኣብ ማይ ስለዚ ካብዚ ኩሉ ምስቲ ካብዚ ገንዘብ እዚ ክንምንታይ ናብ ኤርትራ ወይ ናብ ካልእ ሃገር እዚ ንፈልጦ ኣይኮነን ስትራቴጂ ናይ ጣልያን ዝኸይድ እዩ ብሓፈሻ ግን ምስ ሚኒስትሪ ሕርሻ ናይ ጣልያን ምርኻብ እውን ኣገዳስነት ዘለዎ እዩ ምክንያቱ ኤርትራ ኣብዚ እዋን እዚ ብመሰረቱ ዕደና ስለ ዘለዋ እቲ ዕደና ድማ ምስ ቻይና ፅቡቕ ዝኸይድ ስለ ዘሎ ሕርሻ ምስ ካልኦት ሃገራት ብፍላይ ከም በዓል ጣልያን ነቲ መሬት ናይ ኤርትራ ፅቡቕ ገይሮም ዝፈልጥዎ ምናልባት ሕጂ ረሲዖም ክኾኑ ይኽእሉ ከመይ ገይሮም ይፈልጥዎ ይብል ምዕቡል ሕርሻታት ናይ ላብርዕድ ናይ ዓሊ ግድር ናይ ዓላ ናይ ካልእ ናይ ኤርትራ ምዕቡል ሕርሻታት መጀመሪኡ ጣልያን እዮም ኣበጊሶሞ ተርጀምንሎም ርእሰ ማልነት ብፍላይ ድማ ምዕቡል ሕርሻ ኣብ ኤርትራ ዘተኣታተው ጣልያን እዮም ነይሮም ስለዚ ክገብሩ ከም ዝኽእሉ ታሪኻዊ ሰረት ኣለዎም ስለዚ ምስ ጣልያን እቲ ዝምድና ክመዓራረ ምኻል ኣገዳስነት ክህልዎ ይኽእል እዩ ዝብል እምነት ኣሎ But these funds come at a price. Meloni became Prime Minister by promising to reduce illegal migration. She plans to use her new Matei plan to augment its push. Human traffickers will never be defeated if the causes that push a person to leave his home are not addressed at the source. This is exactly what we intend to do. From one So ብሓፈሻ ዋላ እኳ ፅቡቕ ሓሳባት ተንቅል ተላ ሜሎኒ ግን ፀገም ኣለዎ ንባዕላ ከም የማናይ ክንፊ ወይ ራይት ዊንግ እቲ ፓርትናታ ተሪር መርገፂ ኣብ ስደተኛታት መዕገቲ ናይ ስደተኛታት ክትገብረሉ ይፅበያ ስለዚ ንዑ ክትገብር ትኾይና እዚ ናይ ሎንግ ተርም ኣብ ነዊሕ እዋን ክመፅእ ዝኽእል ውፅኢት ዘይኮነ ኣብ ሓፂር ከንታይ ክትገብር ትኽእል ንዝብል እንታይ ትብል ነይራ እዞም ኮንትሮባንዳ ገይሮም ሰብ ዘሰጋግሩ ዘለዉ ብሓፁር ጌርካ ክትክልክሎም ኣይትኽእልኒ ኢኻ ብመሰረቱ እቲ ሰብ ኣብ ኣፍሪካ መዕገቲ ክገብር እዚ ከዓ ምስቶም መንግስታት ፕሮጀክትስ ንክገብሩ ንህዝቦም ዕድላት ንክፈጥሩ ልዕሊ ኩሉ ግን ኤሮጳ ዝገንዘብን ገለን ገዲፎም ርግኣት ኣብ ኣፍሪካ ከም ዝኣቱ ናይ ወፃኢ ምትትታው ሜሎኒ ቅድሚ ሕጂ ዝገበረቶ ቪድዮ ከምፃልኩም እየ ቢካዝ ሓደ ካብቲ ኣገዳስነት ዝነበሮ ናይ ሜሎኒ ተበግሶ ተሪር መርገፁን ወሲዳ ነይረያ እዚ ዘድሊ ጎስጓሳት ኣብ ኣፍሪካ ከይህሉ ንኣፍሪካ ድማ ኣብ ሽግር ከይእትዋ ምስ ፈረንሳ ብፍላይ ተሪር ዝኾነ መርገፂ ወሲዳ ዝነበረት ሃገር እያ if you remember ስለዚ እቲ ናታ ዘረርባ ብመሰረቱ ኣብ ኣፍሪካ ዝግበር ምትእትታው ጠጠው ክብል ከም ዘለዎ ሓያል ዝኾነ መርገፂ ዝነበራ ፕራይም ሚኒስተር ምዃና predictable 90% di loro la Faso è una delle nazioni bambino illegal immigration crisis. Questo è un bambino che lavora in una miniera d'oro in Burkina Faso. Il Burkina Faso è una delle nazioni più povere del mondo. Per il Burkina Faso che ha l'oro, la Francia stampa moneta coloniale. In cambio pretende che finiscano nelle casse del tesoro francese il 50% di tutto quello che il Burkina Faso esporta. L'oro che questo bambino si infila in un cunicolo per tirare fuori. So ከምዛ ትሪእዋ ዘለኹም እዚኣ ስእሊ እዚ ዝቆልዓ እዚ ኣብ መዐደኒ ቦታ ናይ ቡርኪና ፋሶ ፈረንሳ ትምዝምዛ ዘላ ብባጤራ ናይ ፈረንሳ ዝጥቀሙ ክሳብ ሕጂ ፈረንሳ ዘይትጥቀመሉ ባጤራ ናይ ቀደሞም ብኡ ዝጥቀሙ ዘለዉ ንረብሓ ናይ ፈረንሳ ዝጠቅም ዝነበረት ሃገር ፈረንሳ ኣብ ክንዲ ኣብዚ ኮይንክን ናይ ኤሮጳውያን ከመይ ጌርና ንኣፍሪካ ስደተኛታት ንሕግዝ ጋብ ትብሊ ነቶም ሃገራት ኣብኡ ትምዝምዝ እዮም ዘለኽ ግደፍ እዮም ኢላ ማክሮን ሽሙ ፀዊዓ ዝፀረፈቶን ተሪር መርገፂ ዝነበራን እያ ስለዚ كل جينا كيت مرصت كلا ويون أبتي كاب مجمريو ترير مرقتي مزمزانة أفريقيا تطعو قبل بترير تزارب زنبرتها سلزنا أفريقيا وين أمتيا معرب زخونا من قد كن سرح كتبل كلا ميلوني نعوز جبر زغل أكايدا ونيروايو سلزي من البعض إذا تأكيداتو زلا credibility كلوا كم زغل نعوك تجبر عقم زلا واسب مخاناون زنقر كنتات هلو بعين ربحا خنتاي كلوا خلنت ليان hub for the energy supply for the whole of Europe. But there was also some scepticism from some of the African delegations here, in particular from Moussa Faki Mahamat, who's the chair of the African Union Commission, saying that the continent had not been consulted before this plan was put together and that there was...
زياد بالكم مسافاكي ابز كنتات زي ولا كا بصبغ حساب صبغ تمنيت انت مساله افريكا حبرت افريكا باغو زي محبارو بتعادكا صبغون انكو عدي تحبرك تبل تخليخا مغنياتو هذا تعنو زي ترغاغص بلشونا زلو خوينو زسمعكا ምናልባት ብልሽውና ኢልካ ብዓብዩ ክትዛረብ ናይ ሞራል ብልሽውና ከም ዘሎ ዘዛርብ ኣይኮነን ኣብ ተግባር እዩ ምክንያቱ ኣብ ሱዳን ዝግበር ዘሎ ዕግርግር ወላ ሓንቲ ክገብር ዘይከኣለ ኣብ ኢትዮጵያ ዘሎ ዕግርግር ገዲፉ ምስ ኣቢ ፈቆዶ ፓርክታት ከይዱ ዘጣቅዕ ኦርጋናይዜሽን ምስ ካብ ምምኻር ቀጥታ ምስተን ሃገራት ምምኻር ይሓይሽ ኢላ ጣልያን ክትውስን ወይ ከለ ፅቡቅ እንዲሁ ግን ብሓፈሻ እንታይ ኢሉ ሙሰፋኪ ከምዚ ዓይነት መብፃዕታት ኣብ ወረቐትን ኣብ ካሜራን ንፖለቲካዊ ሃልክ ዘይኮነ ተግባራዊ ንክኸውን ክስራሓሉ ከም ዘሎ ኣትሪሩ ተዛሪቡ ነይሩ ማለት the need to move from words to actions. It's also worth noting that these sorts of investments in Africa, when it comes to the Italian government and the European Union overall, are inextricably linked with the issue of migration. We saw Giorgia Meloni saying that you can't stop illegal migration if you don't address the root causes upstream. Now, Italy is hosting this summit here in Rome, as it also is in its first few weeks of holding the rotating G7 presidency. It has said very clearly that it is going to prioritize Africa. زيا حنت كابتن أقدستي كوناتاتيا ولا كونايتا بارتناي ميلوني أتوكروناتو كندا قداسناتناتو علاماناتو بمسرتو إميغريشن انتخوني ميلوني كاب مجمريا كابتي أبزوا ورحة حادي يا تي بريزيدنتنت ناي G7 ተዋሂብዋ ዘሎ ስለዚ ብመሰረቱ ካብ ድጉ በአፍሪካ መጀመሪያ ጽቡቅ ተበግሰዩ ምናልባት ኮን ጽቡቅ ነገር ክትገብር ትኽልያ እቲ ፕሬዚደንት ኢሳያስ ምስ ጣልያን ክገብሮ ዝፈተነ ዝምድና ብዘይ ገድስ ናይ ኤውሮፓ ሕብረት ኣብ ልዕሊ ኤርትራ ዘሎ መርገጽ ግን ኣዝያ ኣገዳስነት ዘሎ ኮይኑ ተራይነ ናይ ማለት እዩ and development across the continent, and it's also talked about focusing on cutting illegal migration levels across the Mediterranean Sea, and it also wants to focus on the risks of artificial intelligence and perhaps developing some sort of international framework to deal with those. But of course, like any other G7 presidency, the Italian government is also going to just have to respond to global events as they happen. We can expect them to spend a lot of Team Europe at work. In exchange so بحفشة كم نريو زلنا انتايم زبلو زلو ولا طليان وين ابزنا انرجي عب مخسب كلوا خمس خل امينه تعتوا زلا was her intentions on energy. No surprise given the plan was named after the former boss of Italy's biggest oil company. The project could see Italy become a major hub for energy, distributing gas from North Africa and the Mediterranean to the rest of Europe. It is essential to work in complete synergy to make the most of Africa's many natural resources, not only to so بحفشة ازي كم زيلو ان حلو خلو تي كونتات كم زنريو زلنا أقداسنا بزلو من قدي اتجو بوليتيكا نايت زوباقن قليل كون كم زي كيل مجنزابي دلي مغنياتو أبتجو بوليتيكا نايكرن أفريكا بزحاس سئلتاتون شيري قنال لوا أبتو علاون تغلالا نحن تكاتو كبلو خمزي دلي زلون بنتور جن كجانو نوصلوا زدلي زلو كرن أفريكا يبلمبر كرن أفريكا ناي أبي أليخا كلها ما بتسبق درجة زلو of course ناي كينيا الصوماليا توت زبل زمدنا يزلوهم سلمان يدوب تجمعاتون سلزلو بحفشاجن أبي أحمد completely isolated كوينو خمزلو نورمال نشت عدل ترخيبو سيل خركب أب تويتر يزدر بيا أب كم زكناتات خيط كله نبوليتيكا وهالكسل زت كملو أب زجم كلهم جالس كم زخلوه زنت أركنتات تغفيتلو سلزي of course أبتناي مس IMF ركب كم زجبري يزارب نيرو وغنياتو تعدا زلوهم أقداس درجة بس حسلو زلو قال حاجة سكركب دماس لزدل زلو أكم زي لخلو قداينا الصومالية جن بغليلو زحلف كويناي تراين هذا أب security council نا UN كبتصح مخانو تنجيرو له تابو وتعيد ما زيا كلنا زيا تريواز لهم إيلان إحلان عمر دياغليات بحال أبالنا كونغرسنا أمريكا أبزلن كني حدا زربات زاربا أبز السوشيال ميديا في لايف تويتر قليهم كدقفوا قليهم كقاموا نويها جرازة لدرجة أب أمريكا تلاتون وحدات يبلان بفلاي قداي فلسطين بترير إسرائيل زنغفت ويدما أنصار إسرائيل دوز بلت أبال بايتون أمريكا سلزغنت يهود حيلكم تفلطوا كل جزء حساب القاعدة خبلوا حساب قالوا خبلوا يمزعوا العجون من الصوماليا أنا كسب زلخو قدايكم بحنسمعوها it's very very powerful أنا هدي أن هاي ضد صومالي وحنا هاي ضد إسرائيل
ولا يا بنا لها كاركود الناس وحق حقنا لكن هذه رنتي أي ما توحنا هيدا اسكو تشتو دت ولا لا دت بيك له دت اسكو أوكي سومالي هي تاتبل دلا نحن سوماليان امونغونا زي مرددا نحساب فللينا يقال كلوانا يخلا مود اتاغن احواتن احاتنينا نحن زلنا سومالينا قانقوانا حداي هايمانوتنا حدايو سلازي امونغونا زلو صقم عبد صقم كما صنا خلو نعقديفنا نقدميت كنطمت نخلينا نابلت يا تزارب زلا نحن تدمت كتفوي منتان اني مسلم يهين سو اتي كنتات ناتا نعم نحجرنا نحبرتسبنا نمكلخال كل جزء بحدا كنسرح نغلينا حج دما ازي كنتات ناي memorandum of understanding تغيرو زلو الى عچچاتلو نتنا ابي مسومالي لاند غيرو زلو ابزي انتاي تبلوم really እዚ ኩነታት እዚ ኣነ ክሳብ ዘለኹ ንስኹም ኣብዚ ክሳብ ዘለኹም ምናልባት ሕጂ ንኣብነት ኣሜሪካ እንታይ ይብልሉ እዚኣ ካብ ስልጣን ክትጥለ ኣለዋ እቲ ናታ ዲስትሪክት ኣብ ሚኒሶታ እያ ዘላ መስለኒ እቲ ናታ ዲስትሪክት ኣውራጃናታ ሶማላውያን በብዝሒ ዝቕመጥዎ እዮም ስለዚ ደጊማ እውን ክትምረፅ ትኽእል እያ ስለዚ በይዝ ኣለዋ ኣፍ ልባና ፊሓ ክትዛረብ ኣሜሪካውያን ገለ ካልኦት መሪፆም ካንተሎ ኦፍ ኮርስ ቃሊብካ ክእሉ እዮም እዚኣ ግን ክትቅፅል ትኽእል እያ ምክንያቱ ኣብቲ ዲስትሪክት ናታ ሶማልያውያን ብዙሓት ኣለዉ ኤርትራውያን እውን ክህልዉ ክእሉ እዮም ስለዚ ካልኦት እውን ክድግፍዋ ዝኽእሉ ፃዓዱ እውን ኣለዉ ነቲ ናይ ኣብ ፈለስጢን ትድግፎ ትኸዶ ዘላ ዝድግፉ ክህልዉ ክእሉ እዮም ስለዚ ኮንፊደንስ ኣለዋ ክትብል ከላ ዋላ እኳ ኣሜሪካን 10 ግዜ ኣንፃራ ይዛረቡ ከውርድዋ ግን ኣይክእሉን እዮም ስለምንታይ ንዓ ዝመርፅ ህዝቢ ስለ ዘለዋ ከምዚኦም ዓይነት ፖለቲከኛታት ኤርትራውያን ደዝህልውና ድማ ክንደይ ፅቡቅ ምዃነ እዩ ስለምንታይ يس هذا يترى بوليتيكانيا خوينو خمت خلقن أفلبنا في حك زارب تخوينو هذا community ده لو district أب هذا زوبا يتراين ببز عز قمتوا له كعون تمتيو يتراين كورست مقال قد يفكرتنا تنا بالكاش برزقاني نيرترا دو كتبل تغل نبحكي تحجسيا سلازي مستمنجست أمريكا بعرفوا بقلت كم تقولتوا نحنت الصوماليا لو لاونتن ناتن صوماليا كم زخبر سلازي نقدر نساعد ما في لبانا فيها لصوماليا كساب نحنا زلنا زمت أصقم يلنا بلد أفلبانا فيها تزارب كم زي عينت كلا خللا يزبلتهم زتخفلونا إثيوبيا أدفوكيتس أمريكاويان كجرعية ريهم كم زي لاخت تزارب سلو سمعوا من البعض كمية عينت كلام ليلهم جن كجبروا زخولية بالله من مهنياته الديستريكت ناتا زح سوماليان زلوا مخانو زي قال حبريتهم ببنيرة من البعض جيجاون كون خليه جن بس خوين بتي confident خوينا نكومينيتي ناتا بقانقو أنا تزاربت كم زي عينت أمريكا وسومالاوي كم زي عينت أمريكاوي إرتراو أمريكاوي كلوانا بوليتيكا أزياء قداسيون هاجرو كحلف الله زغل قليلا يكون إرترا من سوماليا كانوا ولا أدرى خلنا إرترا كل جزء بأمريكا بحماق تتمت عينيها سوماليا جن كم يكون تمغنيات أمريكا أبيدهم سلزخنا سوماليا كسب كندو كم إرترا يريوانهم جنب حفشة أجوهم أبغون نخم على لنا إلى نتزبي مورالي بعد تزبي سومال دما سبعة سمعوان البريزنت دما أجوها بقولنا خلنا كتصلوا بمبالي لا تسلزي سبيشال إنفوينا أفريقيا أتريرو تزاري بنيرو حج دما أتا زيا سلز وسخت دما ما تي قداينا أبي عقلت بات فترة لمخانو فلوتيو مغنياتو أبز حلفة كونغريشنال هيرين ون أتريرو نجيرو منيرو من أبي أجر كم زي دليون زنا بحر زبلو زلو لولاونتنا كالوت حجر كبل تي براد شيرمانز بحالونا أتريرو بفلسهم كم زي فقدو نجيرو منيرو حج دما زيا تدقبالا سبيشال انفويناي امريكانو غيرو له بدحر ماغارجا كالو كم زغبر زلو فلوتيو بقلت جن اتي بدحر ماغارجا زي محاضر منغسن اتي حزب زمرصو منغسن فللي كلو سلازغل توم حزب زمرصو بتريروني ابي زقام غيرمالو سلاز this is one very special كونتاتي ابزي ازارابيت كوينا زلايا ان سوماليا دما بحد خوينا اب نفسنا تتامامينا بحد خوينا كلا خلاينا اب امريكا زلو مرغص دما أنا اللي خلكم حزبنا دما بسلوزلو صقام يلن نحنا دما تاكس نخفل سراحتنياتات كساب زخونا دمصنا تسمعينا بلا تزارب الله حج نريو كابز وصاي حنت غداي الله نسا دما كلتا فيديوتات شير كغبريه ابزي لنكنه تغارو زبلو زلو اسكنسمع زي ناي بحقي زحزن كنتات يون نسمع يسكنتا يبللو ኤርትራ ዘለና ርዲኢት هجدف وي منجست إرترا طرح حيو تسألا أجر كام حساب جيجاي جوجويو بأورو تي ناشناليزم إرترا ناشناليزم إماتور بيو جانا ماتوريتو جيزيو أي Yeah.
سحب زادنا ينبأ يحنغنق سحب زادنا سحب سند تفغره نارديت هجدف وي منجست إرترا طرح حيو تسأل أجر كام حساب جيجايو جوجويو بأورؤو تي ناشناليزم إرترا ناشناليزم إماتشور بيو جانا ماتشوري تي جزيو أي بقعن كإرترا ناشناليزم يسأل أي حزب تجراي سأل أمن النتوون سلازخونه سأل أي من النتو جيرو سلاز تحنسه هجدف ولودون أبون ناي إرترا حجراونتيو ولودونيو أبونيو ما قد سألتويو سلازي نسينا خير إزلنا إرترا وحجراونت ويانا فرع حيل لنا بيحما سلازي مس إرترا خن إرترا ويان سألتينا أنا أيكوننا نزلنا تتحني صملوز ما تيم زلوا إرترا وحجرا ناشناليزم إرترا ناشناليزم نولو نجار نسجن بعلو أبوجوي هنسات استحانس أسلز خو أزيد ما تحدقني از قبرهم زيهم سبازياتهم مغنياتو سلناتهم ناير ترى كونس اتي نحنا ناشنال ايدنتيتي هنيسنا زلنا اتزبلت هابتي نحنت حجر دما حجر او مننتيو مغنياتو ابكال فيديو 5 لكم يا 7 فريم نزيات بوغير زي قالت الله بزي حجر او نت هلكا سايكولوجيكال حجر او نت هلكا تقاليس كحجر كتقبر تخليقه حجراونا انت زي بالكاكن زك على مغنياتون يبلكا العماون يبلكا سلازي اتاناتهم صقم اتاناتنا صقا نساتهم سلازي بلو اتا قنص على ايز بلوا زلو كساب كنداي دينجروس مخانم بزي زمنكا ترى صلي ويكا تراتهم كل كم زي كونتا كايداناتهم انتايدا ايرترا تدلينا كم ايرتراويان كن كوننا تبلنا بريفرندم ادميسنا ايرتراويان كن كوننا زبلنا انتاي زخبدنو ناتنا ناشنال يونيتي تشعت بهر لنا نفسه كبهر دما نتخال بهر اخبيرون تخابابيرون كنا بريزدلي كبرتات ناتنا دما كم حجراويان كن حاسبينا ايرتراون زبل مننت مخنياتو نيرتراون تقديفنا انت انا هنكون تحدى بلينا كون تحدى تقرا كوني تحدى بد متحت تحدى تقرنيا كوني تحدى ود كبسات ود قولا تودي تي كريستيان تسلامي نابلكا نخت مقاقلو بزحيو نحنا كن كاب قدمو كاب 4 5 استقالسو زبنا انتلو حدنات نايتزبي جينا كمسوسة 7 عامت بحاجة كوفيلوم حريدون بحاجة زبالعو شيخ إبراهيم سلطان ولد مريم اللونا سلزك بخمسة تمل ملا حجر أو نزل وحبرة سبيب كم أنت زي بالكم كينكم I'm sorry ناتكم فولتينا إيرترا فولت أيكونن إيرترا ونات قلنا عنا زجد سنايم لأنه كل خير إيرترا ونات بخميس أجمع كونكم زغل صاتكم أجمعكم بنا إيرترا أجمع بوليتيكا كسر حسرة تدلي ويكا نإيرترا تسألوه تزبلوه كويم عنا زبلونا إيرتراونسي أبصر إتجراونات زقامي تايزر رغب اللوس تجراونات كن أبصر إن إيرتراونات كمسرت ويمز دليو سلازي كم بارتي كفلوتو تدليهم أنت عينت سلاب على إيرترا لوم ترايم كرويز فلتنو مت أن إيرترا دسألون زد تاخو ممكن ندفعينا زبلون مت أنو تقبلنا تروح بخيني تسمعني أنت زي كونيرو التو كابتم نايك أدم زجرد زوم نعشتايم خونو نيرم زد ما معنا حدا سبات مندق كن هنس على ناكبلو خلو صبغاي كونن تبلجن انت خونا كتري خلقه مندق كيود زي كون زليكا نقحتي زلينا امبر تغارو تم إليت ناتهم تزبكم يا يبلنا يجن تي إليت ناتهم زخود زول من قدي حدا جنيا يزت رايقنا يكونن listen carefully كن فتشوخن كللنا بس إيرتراويان كن طعامن كن تحازن ندحر كينا زخاجراو نتوزي بزخون يخون ملكعي كابانا بزبقس يخون كابعلم أبعلم بمفتار كسبر كخل اللو زي زبل wow this is dangerous امنات لني لوي كاو قيح بحري تግራይ ንቀይሕ ባሕር 37 ኪሎ ሜትር ዲፈረንስ ይዘሎ ንሕናስ ኣብ ቀይሕ ባሕር ሰይክልወና ኣለዎ ኣብ ዞባዊ ፖለቲካ ስለዚህ ለፍቱ ዝነበርናዮ ኢምፓየር ለፍቱ ዝነበርናዮ ኔሽን ሁድ ክንምለሰሉ ንኽእል መንገዲ እንታይ ተሓስብ ከም ሓደ ናይ ፌደራል ኤክስፐርት ካብ ቢዮንድ ዛት ተሓስቦ ነገር ኣሎ ዶክተር ኣሰፋ ኣብዚ ከመ ፅንዓት ክነካይድ ንኽእል ዶ ብፍላይ ተጋሩ ኣሕዋትና ኣፍቲ ተበጣጢስና ኢና ዘለና ንምንታይ ኢና ናብ ሓደ ንመፀሉ ድፍረት ዘይንብል እዚ ኢኒሽቲቭ እዚ ንምንታይ ዘይብገስ እዚ ስኡልካ ተጠባቃይነት ናይ ሶቨረን ናይ ኤርትራ ሶቨረን ክባኸይን ትሕስ ልዕሊ ሻዕብያስ ኣንሕና ጠበቃ ንኸውን ኤርትራ I don't care about Eritrea and I care about the Tigrayans there and the land of Tagaro
ኣብኡ ኣድሂብና ሰሪሕናስ سمعكم هذا؟ تي رسح التحساسبهم صياف التحساسبهم صيق التحساسباناتهم I care about them تقارعوا زلوا قدامي نجر تقراواي أب تقراي ونكم زي اللي نجي بزح جزية تجليسي من البعض بهجو كل وكم خلينا تناير تراك تجبروا بقافناتكم كن سمعينا تقراي زبهال أبا خمون كم زي اللي لو تخنا مزة تنكرر عباي تقراي نخن مسرت كم اوبشن كم حدا اكسبرت كم حدا بعلمويا او زي كتب لنا نجر تحليل ديس ريجنزي او كرايسيس له او قالوا ديموغرافيك كرايسيس سيريس له قالين عدتات اللونز بهال بوبوليشن يولد هون كان بإرترات نبر وي تجري هون كان بإرترات نبر وي ساهوي هون كان بإرترات نبر نسخة إرتراوي تما بقول كاي تجرينيا تما بقول كاي تجري تما بقول كاي ساهو وي بلين كابو زي خونه تزحش عمل له زبال شعبي ولا شعبي ونكبي نايسو حيل حسرتي يزلو تمرار حقون زي زبال متخ انت جبره كافتم ولو زبال مرحتي فلاي تو باستراتيجي درجه الله كاو زبال مرحتي تزنا اسا زبال 71 عمت زلو وسبي زريست كاون عليهم مبتحتهم بعدما زعبيهم استتخاخوا ساعات يكونن even still 8 كاول لعلنا 8 6 8 7 ኮይኖም ዝመርሑ ዘለዎም ኣብዛ ሰዓት እዚ ኣብዛ ለማዓንቲ እዚ ኮይና ትንዛረብ ሻዕቢያ እንደነገርኩ ምንም አሁን ይህ የሚባል አቅም የሌለው እንትን ነው የትግራይ እንትን በትዕግስት ሰላም ይሻላል በሚል ተይዞ ነው እንጂ የትግራይ ህዝብ ሻዕቢያን በአንድ ሌሊት ማስወገድ ይችላል። እንዲያውም በጣም ትልቅ እንትን ነው ሻዕቢያን ለማስወገድ የትግራይን ህዝብ ሞቢላይዝ ማድረግ ስድብ ነው። በተወሰነ ኃይል ሊወገድ የሚችል ኤርትራ ዝበሃል ዲፕሎማሲ ይብሉ ዝዓወረ ዓዲ እቲ ኤርትራ ዋጋ ይብሉ እንዳእምበር ኤርትራ እኮ ሃገር ይኮነን ዝባደመ ሓደ ኤርትራዊ ዝገለፆ ቃል ነይሩ ምስ ሕርሻ ምስ ግራት ዝሃጎጎ ሃጉጉ ማለት ዝኾነ ይበቁል ሞ ግራት እኽሊ ከይበፅሕ ይኾነስ ኣብኡ ሲኢሉ ክስታይ ኮይኑ ኮንታመንት ኮይኑ ክተርብ ከሎ ማለት ኤርትራ ከምኡ ኤርትራ ዝሃጎጎ ሃገር ፍሬ ይብሉ ገለ ይብሉ ሳዋ ደንጎላታት ይዘውፅእ ምንም ይብሉ ስለዚ ባንኮነ ግን ያው ውጊያ ለትግራይ ህዝብ ባህላዊ ጨዋታው ማለት ነው ካብ 15 ዝኾኑ ላዕሎት መራሕቲ ወፃኢ ሕኩም ዳይም ዘለዉ ስለዚ ካብ ሕዚ እንድሓር ዘብሰባት እዚኣቶም ብዙሕ ናይ ምፅናሕ ዕድል ዘለዎም ኮይኖም ኣይረአዩን ካልኣይ ብፍላይ ከዓ መንእሰይ ኤርትራ ካብ ቦጠልን ንታሕቲ ዝኾነ ኤርትራዊ ነቲ ስርዓት ደጊፉ ደው ዝብል የለን ካብ ቦጠልን መራርሓ ጀሚሩ ንታሕቲ ዘሎ እቲ ንኤርትራ ዓቕሚ ኮይኑ ክቅፅል ይኽእል ዝበሃል የለን ብዛዕባ ኣብዚ ናይ ኤርትራ ጉዳይ ኣብ ኤርትራ ዘለዉ መራሕቲ ኣሪጎም እዮም ሸንጊሎም እዮም ከይዶም እዮም ኩመትኦም ልብል ርድኢት ቅልል ዝበለ ርድኢት እዩ ዝህበና ፀኒሕና ኣብ ዝሓለፈ ግዜና ከምዚ ዓይነት ካብ መራሕትና ኤርትራ እንታይ ከይተምፅእ ነቕኒቑ እዩ ኣሪጉ እዩ ከምዚ እዩ ህዝባ ከምዚ ኮይኑ እዩ ልብል ፕሮፓጋንዳ እናተነፍሐ ፀኒሑ ህዝቢ ዳርጋ ኣብ ምርስሳዕ ነይሩ ሕዝም ብዳግማይ ፀላእትና ዕሪና ክንሪኦ ዘይኮነስ ብሸለልትነት ሕዝም ትዕቢት እኒህና ብለኢላ ምን ተጋሩ በቃ እንታይ ከምፅእ ህንዲ ጣፍያ ዝዓበየካስ ህንዲ ጣፍያ ድቃቐካ ልበሃል ኣይተምሃርናሉይ 27 ዓመት ኣብ ልምዓት ፀኒሕኩም ኣብ 2 ዓመት እንደገና ል100 ዓመት ልድሕሪት መልስናኩም ልብል ቃል ምዝካር እያ ከምዚ ክንገብር ንኽእል ኢና ትሽዑ ዝነበረ ቋንቋ ምናልባት ሕጂ ቅይር ኢሉ ደጋገም ይህሉ ኸውን ተዓዛባይ ከስተውህለሉ ዘለዎ ጉዳይ ግን ህዱእ ኣሎ ስለምንታይ ህዱእ ኣሎ ድሕሪ ሕጂ ከታይ ክንፅበ ንኽእል እዚኣ ዘረባ እዚኣ ፕሬዚደንት ኢሳያስ ኣብዚኣ ትርር ዝበለ ፀርፊ ዝጥቀም ግን ሓደ ሓደ ግዜስ ከምኡ ዘብል ምክንያት እውን ኣሎ ትብል The most cowardly leaders I have seen in my lifetime are these leaders of the Wayane. And for them to come and brag about their heroic achievements in the struggle of Eritrea is a joke, in my opinion. And for Eritrea, ኣብ ሂወተይ እቶም ቀንዲ ፈራሃትን ትብዓት ዘይብሎምን መራሕቲ ዝረኽቦም ተለዉ ናይ ወያነ ኢሉ ሳቶም መፂኦም ብዛዕባ ዓወታት ዝገበሩ ኣብ ሰውራ ዝገበሩ ንህዝቢ ኣብ ግንባር ዝሓገዝዎ ገለ ክዛረቡ ከለዉ ናይ ብሓቂ ዘሕፍር እዩ
ولا حنت تبعاتن بقعاتن زي بلوم نابله تزاريبو I think ابزو انترفيو نات كمان قالت كتكام سميها فلتنيجن بحفشا I think بزعبا when you listen تم قدامت ما راح تسكم مخون نيرم ابز حجي زلو ولدو كسمع كلا خادمه تحزن كاب تاريخ زي مهارو كاب تدغاغامي شجر زي مهارو تكونتات ونك مهارو لزي قالو is a joke in my opinion and many would blame us of creating this monster. I have many Amhara friends who نزيوم سيتاونت ወይ ካ ነዚ ሽግረኛ ውድብ በመፍጣርና ብዙሓት ይሐሚዩናን ይጽርፉናን ዮም ወይ ካ ሕማቅ ስምዒት አለዎም ፍላይ አምሃሩና በለይ saying well you've created this monster. I remember one prominent Amhara blaming me for saying why did you have to bring this monkey to this throne? This throne was supposed to be for lions in his own mind. In fact هذا محارب بفلاي كابتن prominent ወይ ውርያት አምሃሩ بتري الزرب النزبره ممصاكم سي كوندخون كانت اوي ايتم صونيخم اهباي امصيخم نبيت ناي انابس ወይ ካ መንበር ናይ መናብስ በአህባይ ካፕት ትኩዎ ኢሉ ዝተዛረበ ንሰቡናሉ በመባል ናይ መራሕት ናይ ወያነ ክሳዕ ክንደይ كم زغط عوي زارب جن كتريم كلا خطهم ناي قدم راح تزدحن تمكرو قدي لوم ويجلا ملقت تبلت غلي خاجن تنعشت ولدون بتدقاقامي زتقامو لك على كسمع كلها تسفا يغرزاكا كمي عينت قربة الناي كله مزي حبرة سبتبل بتحدي تي إيرتراو نتسلي كالاي تي ننوح ستأمته ناي موجوجة اللي إيرترا نمدفع زعلمه بلاناتهم جينا يخلص المهلاو دما يحزناكا تحققن زيد مسل بزعبا إيرترا نزيان اسمع هون كان بإرترات نبر وي تجري هون كان بإرترات نبر وي ساوي هون كان بإرترات نبر نسخة إرتراوي تمو بقول كاي تجرينيا تمو بقول كاي تجري تمو بقول كاي ساهو وي بلين كابو زي خونه نسخة تمو بقول كاب زي قدس تجري كايو نسخة من تاع أبتاع إرتراز بال already جايب كلها my country and my flag, everything. I'd like to say only thank you very much for the support, everything. I love it. وانا تاريخ زحلف كايوت مدير مكرا قنش المسل نروح الزبانيرا ابدغ الطلاب بالصنعاتو برهان زفتره نقص لبي منيرو كامبره كم زنريو تنحنا تكونتات قليل كم زي كوني إيرترا جن بكل من قدي أنا برختن أنا تبغلا تيجي لكونتات كم زنريو زلنا ناتنايل بحجري كروع بزبي كروع كورساتر ناتنا دما مملي سمنا خروعنان نقدميتنا موتنا بزخدو لزلو ناي بحكي زحقس كونتاتيو ناي تجراي زقبرو زلو يليدجن I hope كابو تماهيرهم ندحريت كملسو صبو كم زي كنا نافلتكو I hope نزيا فيديو تماهيركم لاخد كونو كم وتروناتكم ريتوناتكم حسابات لايك شير بمقبار دم حجزنا بالكو كسنا بتكم تصبغو تشاو أقد اسمع بالتات أبزوان كنستقبلوا لهم زلنا مجمريا علمنا كابناي دولار ناي معرباوي علم قطباوي حبلالا نام مبراق قصعت خيدالا سلازي أبزوان زي جنزبنا بدولار يخون بيرو تغميت زلو قرب منال بعد كابونا بكالي دايفرسيفاي كنكبر كنقداد لنا زلما فليتنا استوعيلنا بمنقد ستوك ماركت بمنقد كريبتو كنقبر خلنا وصي تاوك خون خيل كالاي دما زلنا تمرتي يكون فلتات دروس لزخونه علمنا دما بقولت تغير سلازلا نعو كنستغاغل استفل عليه ابزوان نمصاين كغلغلنا زغل فلتات كنوسد كنبقاسالنا سلازي كوفي الكادك اسكامخات وصي تاوي كونن نعو كحجز زغل استفل عليه تمرت سلازلنا آتيكم تدري نفس وكف مدرس ناتو قرصنا فتره واقع فيلونا نيو ببترا ببره كتصبا صباي بوين حساب كورارب برامالو تاريخ يغدو ولا يغدو هجري